እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸግኡን ዝጽበዩ ይሕጎስ። መሓርሓር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም፣ ንእግዚኣብሔር ኣመስግኒ። ዎ ጽዮን፣ ንኣምላክኪ ወድሲ። ኣብ ወሰናትኪ ሰላም ይገብር። ብስብሒ። ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዩ። ንበረድ ከም ጸምሪ ይህብ፣ ንኣሳሂታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ከኣ ኣይፈለጡን። ሃሌሉያ። ኣሜን። ሃሌሉያ። እሰይ። ተኽለ ማርያም። ሃሌሉያ። Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful. He fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morass. Who will be able to stand before his frost? He will send out his word and melt them. His wind will blow and the waters shall flow. He declares his word to Jacob, his ordinance and judgment to Israel. He has not done so with every nation, and he has not revealed to them his judgment. Hallelujah. ኣሜን። ሃሌሉያ። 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 እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣተንን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ ንዘለዓለም ዓለም። ኣቖሞም ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃል ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን፣ ለመም እትብሉ ፈረይቲ ኣዕዋትን፣ ነገስታትን ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዝትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኸኣ ኣብ ልዕሊ ሰማያት ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ሃሌሉያ። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጽሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ህጻን ኢየሱስ ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ንባርያኻ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ፣ ኣሜን። ኣሜን። ኦ ክርስቶስ ኣምላኽና፣ ምስ ኄር ኣቦኻን ምስ መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ኣባና ንባ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግንከ ነብሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወልድ ወመንፈስ ቅዱስ። መዋእል ሰብ ዘይውዳእ። እዚ ዓለም እዚ ኸኣ ንዘለኣለም ዝነብር እንተ ዚኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለተኛን ከዳዕን ስጋኺ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ እቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። ይእዘኒ ወዘልፈኒ ወለዓለም ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅዱስ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱም ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይ፣ ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ። ኣሜን። ሃሌሉያ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣትን ክንሓድር ሓልወና። ዎ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ካባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ዎ ኣምላኽናን መድሓኒናን፣ ዎ ተስፋ ኩሉ ወሰናት ምድሪ፣ ስምዓና። ዎ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ትዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ዎ ጎይታ፣ ብሩኽ ኢኻ እሞ ኽብርኻ ኣብርሃለይ። ዎ ጎይታ፣ ምሕረትካ ንዘለኣለም ይነብር። ዎ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ዎ ጎይታ፣ ንስኻ፣ ዎ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብርሃንካ ድማ ኢና ብርሃን ንርኢ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋኻን በረኸትካን ምስጋናኻን ብሓቂ ናትካ እዩ። ወቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንስኻን ንኣኻ ምስጋናን ውዳሰን ግርማን ይግባእ፣ ሎምን ኩሉ ሰዓን ንዘለኣለም ዓለም። ኣሜን። ኣሜን። ኦ ልዑል ጎይታ። ክቕጽል ይኽእል? ያ፣ ኦ ልዑል ጎይታ። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ሃሌሉያ። መምህር ሳራ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ። ምስጋና። ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሃረና። ምስጋና ንኣቦን ወልድን መንፈስ ቅዱስን ኩሉ ሳዕን ንዘለዓለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም፣ ኦ ጎይታ። ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ፣ ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብመርጌታ። ምተገበአን። ከምኡ ምሓሸና። ኦ ቅድስቲ ኦ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ቅድስቲ ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ሰላም ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። We exalt you, the mother of the true light. We glorify you, O Saint the Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of all the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy, Lord, have mercy, Lord, bless. Amen. ኣሜን። ኣሜን። ጸሎት ሃይማኖት። ጸሎት ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጂን ንዘለኣለም ዓለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና፣ ኦ ኣብ ነፍሲ ወከፍ ግዜን ሰዓትን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር፣ ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እከይን ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ፣ ድኻምና እትጸውር፣ ሓጢኣትና እትዕገስ ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ኄር ወዲ ኣብ ስለ ዝኾንካ፣ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ክትዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ኣብቲ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለ። በእንተ ሥጋከ ወደምከ። እግዚኦ ተሣሃለ። በእንተ ዳግም ምጽአትከ። እግዚኦ ተሣሃለ። በእንተ ዳግም ምጽአትከ። እግዚኦ ተሣሃለ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰብአ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰቀልከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተአዘዝከ እስከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘጸፍዑከ መታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአንበሩከ አልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝብእ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኅ ለእመ ጸባኦት ንጉሥ። ለትነብሩ ተንሥኡ ወእለ ታረምሙ ኣውሥኡ ማርያም በቃለ ስብሐት ጸውዑ። ቁሙ ወአጽምኡ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል ምራተ አብ ወእመ በግዑ። ቡርክት ኣንቲ ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመት ብየ በጽራኅከ ተማኅፀነ ምህላነ ስምዓ። ኣምላክነ እግዚአብሔር አብ ኣዜ ኵሉ መሐረነ። ኦ ወልድ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልበነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕድ። ወለጻድቃንሰ እምግባሮሙ ትምህሮ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘክረነ በሳለ። መሃረነ አብ። ተሳሃለነ ወልድ። መንፈስ ቅዱስ መሃሪ ተዘከረነ በሳህልከ። መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘክረነ በሳህልከ። ለከ ንፌኑ ስብሐት ወለከ ናዐርግ። መሃረነ መሃሪ ኃጢአተነ ወአድኅነነ ወተማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። ወብዙኅ ሣህልከ ለኵሎሙ ለይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ከንቱ ይደል። ሃሌሉያ። በክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኩሉ ምግባር እኩይ አድኅና። ኀበ አምላክ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰከስክነ። ከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። እሰአልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአትነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ወለዓለመ ዓለም። ሃሌሉያ። ሰላም ለአብ፣ ሰላመ ወልድ ወሰላመ መንፈስ ቅዱስ የሀሉ ማእከልክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለመ ዓለም ዓለም። ሃሌሉያ። ሰላም ለአብ ወሰላመ ወሰላመ መንፈስ ቅዱስ የሀሉ ማእከልክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ በድንግልና ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል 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 መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። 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 በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። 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 ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም መሐሪ ስረይ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። መሓሪ ኢኻ እሞ መሓረና፣ ይቕረ በሃሊ ኢኻ እሞ ይቕረ በለልና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ኣጸብቐልና። ኣሜን። ሓጢኣትና፣ ኣበሳና፣ በደልና ፈሊጥና ተረዲእና ናባኻ ዝምለሳ ነፍሳት ሃበና። ኣሜን። ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። እዚ ኩሉ ኣብ ዓለምና ንሪኦ ዘለና ሕማቕ ነገር ድማ ብጽቡቅ ቀይረልና። ኣሜን። ውግእን ወረ ውግእን፣ ምንቅጥቃጥ ምድርን ማይን ውሕጅን ንፋስን ኩሉ ኣርሒቕካ ኣምላኽና ሰላምካን ምሕረትካን ለኣኸልና። ኣሜን። ነዚ ኣብ መንጎ መናእሰያት ኣሕዋትና ዘሎ ሽግርን መከራን ኣሕሊፍካ ምውሃብን ህይወት ምትሕልላፍን ድማ ኣምላኽና እስኻ ሕሹኽ በሎም። ኣሜን። ከም ኣሕዋት ነንሕድሕዶም ኣምላኽና ክረዳድኡ፣ ጽቡቕ ክሓስቡ፣ ሰናይ ክደልዩ ናባኻ ኣሕሊፍና ንህቦም ኣለና። ኣሜን። ነዞም ቅድሚ 10 ዓመት ልዕሊ 360 ኣብ ባሕሪ ኣብ ላምፓዱዛ ጥሒሎም ዝሞቱ ኣሕዋት፣ ኣሓት፣ ህፃናት ክሳዕ ሕጂ ንቡር ቀብሪ ዘይረኸቡ፣ ከም ክዳን ተዓጺፎም ኣብ ኣርማድዮ ተቐሚጦም ዘለዉ ኣምላኽና፣ ነፍሶም ግን ናባኻ መጺኣ እሞ ነፍሶም ተቐበል። ኣሜን። በዚ ጸቢብዎም እሞ ኣምላኽና ብኒ የርህወሎም። ኣሜን። ነቶም ቅባጽየት ስኢኖም ዘለዉ ስድራ ድማ ኣምላኽና ክቐብጹ፣ ሓመድ ኣዳም እውን ክለብሱ እቶም ዘይለበሱ ዘለዉ ዝዓገተ ኣርሒቕካ፣ ዝዓጸወ ከፊትካ ኣምላኽና ኩሉ ነገር እቲ ዝድለ ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እምተጸጋ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብሩክ እግዚኣብሔር ኣባዜ ኩሉ ዓለም ኣምላክነ ወብሩክ መንፈስ ቅዱስ ጰራቅሊጦስ መጽንዒ መንጽሔ ኩልነ። ኦ ስሉስ ቅዱስ ተረድኦ፣ ስሉስ ቅዱስ ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንስሉስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር እግዚኦ ኢየሱስ ክርስቶስ ኣምላክነ ዘትቤሎሙ ለአርዳኢከ ቅዱሳን ለሐዋርያትከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ ወፈተዉ ይስምዑ አንትሙ ዘትሰምዑ ወኢሰምዑ። ለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ወከማሆሙ ለነኒ ረስየነ ድልዋነ። ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። የኒ ከብጹኒ ከብጹኒ ወተናከሩኒ ወተኀየሉ እለ የኀሥሥዋ ለነፍስየ ወእለኒ ይፈቅዱ ሕማምየ ነበቡ ከንቶ። ወአልቦ አዝማድየኒ ቅብጹኒ ወተናከሉኒ ወተኀየሉኒ እለ የኀሥሥዋ ለነፍስየ ወእለኒ ይፈቅዱ ሕማምየ ነበቡ ከንቱ። ወአዝማድየኒ ቀበጹኒ ወተናከሩኒ ወተኀየሉኒ እለ የኀሥሥዋ ለነፍስየ ወእለኒ ይፈቅዱ ሕማምየ ነበቡ ከንቶ። ወአዝማድየኒ ቀብጹኒ ወተናከሉኒ ወተኀየሉኒ እለ የኀሥሥዋ ለነፍስየ ወእለኒ ይፈቅዱ ሕማምየ ነበቡ ከንቶ። ቀበጹኒ ወተናከሩኒ ወተኀየሉኒ እለ የኀሥሥዋ ለነፍስየ ወእለኒ ይፈቅዱ ሕማምየ ነበቡ ከንቶ። ወአዝማድየኒ ቀበጹኒ ወተናከሩኒ ወተኀየሉኒ እለ የኀሥሥዋ ለነፍስየ ወእለኒ ይፈቅዱ ሕማምየ ነበቡ ከንቶ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት። ጸጋከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ቃልካ ኣንብረና፣ እቲ ዝንበብ ቃልካ ንዓና እዩ እሞ፣ ሰሚዕና ክንጸድቀሉ፣ ብመንፈስ ዓቢና ናብ ሰማይ ክንጥምተሉ ንስኻ ሓግዘና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና። ናብ ፈተና ኣይተእትወና፣ መንግስቲ፣ ሓይልን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስቶ ወጽድቆ ዘአወፈየኒ አወፈይኩከ። ሰማያት ቀሪባ ኣላ እሞ፣ መንግስተ ሰማያት ቀሪባ ኣላ እሞ፣ እመኑን ተነስሑን። ወንጌል ሉቃስ ምዕራፍ 18 ካብ ፍቕዲ 27 ክሳብ 33። ንሱ ኸኣ፣ "እቲ ንሰብ ዘይከኣሎ ንኣምላኽ ይከኣሎ እዩ" በሎም። ሽዑ ጴጥሮስ፣ "እንሆ፣ ንሕና ጥሪትና ኹሉ ሓዲግና ስዒብናካ ኣሎና" በሎ። ንሱ ኸኣ፣ "ስለ መንግስቲ ኣምላኽ ኢሉ ቤት ኮነ ወይስ ወለዲ ወይስ ኣሕዋት ወይ ሰበይቲ ወይ ውሉድ ዝሓደገ፣ ኣብዚ ዘመን እዚ ብዙሕ ካዕበት፣ ኣብታ እትመጽእ ዓለም ከኣ ናይ ዘለኣለም ህይወት ክረክብ እዩ።" ናይ ዘለኣለም ክረክብ እዩ በሎም። ኢሉ ብሓቂ ይብለኩም ኣለኹ በሎም። ኢየሱስ። ነቶም 12 ወሲዱ ድማ፣ "እንሆ፣ ናብ ኢየሩሳሌም ንደይብ ኣሎና፣ እቲ ብዛዕባ ወዲ ሰብ ኣብ ነቢያት እተጻሕፈ ኹሉ ኸኣ ክፍጸም እዩ። ንኣህዛብ ኣሕሊፎም ክህብዎ፣ ከላግጽሉ፣ ክጸርፍዎን ጡፍ እውን ክብልሉ፣ ገሪፎም ድማ ክቐትልዎ እዮም። ብሳልሰይቲ መዓልቲ እውን ክትንስእ እዩ" በሎም። ሰማይን ምድርን ካብ ዝሓልፍ፣ ካብ ኦሪትን ነቢያትን ሓንቲ ካብ ኦሪትን ነቢያትን ሓንቲ ቃል ካብ ትሓልፍ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ኣሜን። ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። ቅዱስ ሕያው ዘይመውት ዘተጠምቀ በዮርዳኖስ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ጸጋሁ ለእግዚአብሔር የሀሉ ምስሌከ። ምስለ መንፈስከ። ሰብእ አእኩትዎ ለአምላክ ርቱዕ ይደሉ። ምድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምብጻሕ ዝለኣካ ኢኻ። ዓለም ከይተፈጥረ ምሳኻ ህልዊ ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራቕ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእሄዘ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንውም። ስብሐት ለወልድ ፈወሰነ እምጽንዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ለምኑኒ ክህበኩም፣ ጸውዑኒ ክሰምዓኩም፣ ኳሕኩሑኒ ክኸፍተኩም ኢልካና ኢኻ እሞ፣ ንጽውዕ ኣለና፣ ንልምን ኣለና፣ ንኹሕኩሕ ኣለና እሞ ከም ቃልካ ግበረልና። ኣሜን። መዓት ዘቑርር፣ ምሕረት ዘውርድ፣ ሓጢኣትና ደምሲሱ ድማ ናባኻ ዘቕርብ ግበረልና። ኣሜን። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኣብ ዝተፈላለየ ቦታ ኣብ ርሑቕ ኣብ ቀረባ ኾንኩም ናብዚ ምምጻእ ዘይከኣልኩም፣ ኣብ ዘለኹሞ ኾንኩም ብመራኸቢ ብዙሃን ምሳና ናብዚ ናይ ሰርኪ ጸሎተ ምህለላ ሓቢርኩምና ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ከይንሓምም ጥዕና፣ ከይንደክም ሓይሊ፣ ከይንዕንቀፍ ምርኩስ ኮይኑ በቲ ዝገበረልና ከነመስግኖ፣ በቲ ዝደለናዮ ክንልምኖ፣ ብዝኣበስናዮ ድማ መሓረና፣ ሕደገልና፣ ይቕረ በለልና ክንብሎ፣ ኣምላኽና ንጸሎት፣ ንምህልላ፣ ንምስጋና ክንነቅሕ ዝገበረና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ ኣብ ቅድሚ እግዚኣብሔር ዝበጽሕ፣ ኣብ እዝኒ እግዚኣብሔር ዝስማዕ ኮይኑ ድማ ምሕረት ዘውርድ ይግበረልና። ቀድም ኣቢሉ ኣቦና ኣቦ ቀሺ ዮሃንስ ወንጌል ሉቃስ ምዕራፍ 18 ካብ ቁጽሪ 27 ክሳብ 33 ኣንቢብልና ነይሩ። ደጊመ ከንብቦ እየ። ወንጌል ሉቃስ ምዕራፍ 18 ካብ ቁጽሪ 27 ክሳብ 33። ንሱ ኸኣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ በሎም። ሽዑ ጴጥሮስ፣ እንሆ ንሕና ጥሪትና ኩሉ ሓዲግና ስዒብናካ ኣለና በሎ። ንሱ ኸኣ ስለ መንግስቲ ኣምላኽ ኢሉ ቤት ኮነ ወይ ወለዲ ወይ ኣሕዋት ወይ ሰበይቲ ወይ ውሉድ ዝሓደገ ኣብዚ ዘመን እዚ ብዙሕ ካዕበት ኣብታ እትመጽእ ዓለም ከኣ ናይ ዘለኣለም ህይወት ዘይረክብ የልቦን ኢሉ ብሓቂ እብለኩም ኣለኹ በሎ። ነቶም 12 ወሲዱ ድማ፣ እንሆ ናብ ኢየሩሳሌም ንድይብ ኣለና። እቲ ብዛዕባ ወዲ ሰብ ኣብ ነቢያት እተጻሕፈ ኩሉ ኸኣ ክፍጸም እዩ። ነህዛብ ኣሕሊፎም ክህብዎ፣ ከላግጽሉ፣ ክጸርፍዎ፣ ጡፍ እውን ክብልሉ፣ ገሪፎም ድማ ክቐትልዎ እዮም። ብሳልሰይቲ መዓልቲ እውን ክትንስእ እዩ በሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ነተን ዘለዋና ግዜ ካብዛ ዘንበብናያ ምዕራፍ ቁጽሪ 27 እቲ ንሰብ ዘይከኣሎ ንኣምላኽ ይከኣሎ እዩ ዝብል ኣርእስቲ ኣልዒልና ክንዛረብ ኢና እሞ፣ እቲ ጎይታ ቃል ዝኾነ ኣምላኽናን መድሓኒናን ኢየሱስ ክርስቶስ ኣባይ ሓዲሩ ንኹልና ክምህረኩም፣ ክምህረና፣ ኣነ ድማ ናቱ እምበር ናተይ ከይዛረብ፣ ልሳነይ መንፈስ ቅዱስ ልኢኹ ክቐብኣለይ፣ ኩልኻትኩም ኣብ ጸሎትኩም ዘኩሩኒ። ኩልና እንሰምዕ ድማ ኣምላኽና ናይ መንፈስ መሳኹቲ ኣእዛንና ክኸፍተልና ሰናይ ፍቓዱ ይኹነልና። እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ስለ ቃሉ ኣምላኽና ምስጋና ይብጽሓዮ። እዚ ቃል እዚ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተዛረቦ ቃል እዩ። ልዕል ኢልና እንተ ደኣ ርኢናዮ፣ ካብ ቁጽሪ 18 ጀሚርና፣ ሓደ መራሒ ንጎይታ ናይ ዘለኣለም ህይወት ምእንቲ ክወርስ እንታይ ይግበር ኢሉ ምስ ሓተቶ፣ ጎይታ ድማ ነተን ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ዝብላ ኣኽብር ዝብላ ትእዛዛት ትፈልጠን ኢኻ በሎ። ንሱ ድማ ንጎይታ መሊሱ እንታይ ኢልዎ? እፈልጠን ጥራሕ ደይኮንኩሲ፣ ኩሎን ካብ ንእስነተይ ጀሚረ እገብረን እሕልወን እየ በሎ። ጎይታ ነዚ ሰሚዑ፣ እምበኣር ሓንቲ ተሪፋትካ ኣላ። ኩሉ ሸይጥካ ገንዘብካ ንድኻታት ሃብ እሞ፣ ኣብ ሰማይ ከኣ መዝገብ ክጸንሓካ እዩ በሎ። ንሱ ኸኣ እዚ ምስ ሰምዐ፣ ኣዝዩ ሃብታም ነበረ እሞ፣ ብዙሕ ጉህዩ ኢየሱስ ድማ እዚ ምስ ሰምዐ፣ ሃብታም ጉህዩ ምስ ረኣዮ፣ ሃብታም ናብ ርእዩ ንዘለኣለም ናብ መንግስተ ሰማይ ምእታው ንሃብታምሲ ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱ ስኒ ገመል ብዓይኒ መርፍእ ክትሓልፍ ይቐልል በለ። እቶም ዝሰምዑ ኸኣ፣ መን ደኣ ኾን ክድሕን ይኽእል በሉ። እዚ ምስ በሉ እዩ፣ እቲ ንሰብ ዘይከኣሎ ንኣምላኽ ግና ይከኣሎ እዩ ዝበሎም። እዚ ምስላ እዚ ንኹሉ ሃብታም ዝውክል ድዩ? ኣይኮነን። ኣምላኽና ኣንጻር ሃብታማት ድዩ? ኣይኮነን። ናይ ገንዘብ ድኻታት፣ ናይ እምነት ድኻታት እንተኾይንና እውን፣ ብገንዘብ ድኻታት ስለ ዝኾንና መንግስቲ ኣምላኽ ክፉት እዩ ማለት ኣይኮነን። እቲ ሃብቱ፣ እቲ ንብረቱ፣ እቲ ትሕዝትኡ ዕንቅፋት ስለ ዝኾነ እዩ ጎይታ ዝዛረብ ዘሎ እምበር፣ ክንደይ ሃብታማት ንኣምላኽ ዘስመርዎ፣ ክንደይ ሃብታማት ብሃብቶም ድማ ንስም ኣምላኽ ልዕል ዘበሉ ክንደይ ኣለዉ። እሞ ድኻ ናብ መንግስቲ ኣምላኽ፣ ሃብታም ድማ ናብ ገሃነመ እሳት ዘስምዕ ቃል ኣይኮነን። ኩልና ሃብታማት ክንከውን ኣምላኽ ይደልየና። ብምንታይ? ብመንፈስ፣ ብስነ ምግባር። ከምኡ ክንከውን ኣምላኽና ይሓግዘና። እቲ ንሰብ ዘይከኣሎ ንኣምላኽ ግና ይከኣሎ እዩ ምስ በለ፣ ጴጥሮስ ድማ፣ ንሕና ኩሉ ሓዲግና ስዒብናካ ኣሎና ምስ በሎ፣ ጎይታ ድማ እንታይ ኢልዎ? ስለ መንግስተ ሰማይ ኢሉ ቤት፣ ወለዲ፣ ኣሕዋት፣ ሰበይቲ፣ ውሉድ ዝሓደገ ኩሉ ኣብዚ ዘመን እዚ ካዕበት፣ ኣብታ እትመጽእ ከኣ ናይ ዘለኣለም ህይወት ዘይረክብ የልቦን ኢሉ ብሓቂ እብለኩም ኣለኹ በሎም። መንግስቲ ኣምላኽ ዝዓጽወልና፣ ካብ መንግስቲ ኣምላኽ ካብ መገዲ ዝዓግተና ኩሉ ነገር ኣምላኽና የርሕቐልና። ምናልባት ወላዲኻ ጽላእ፣ ውሉድካ ኣይትዕቢ፣ ብንብረትካ ኣይትገደስ፣ ሰበይትኻ ኣይተኽብር፣ ምስ ኣሕዋትካ ድማ ሕደግ ዘስምዕ ቃል ኣይኮነን። ኩሉ ግን ትሕቲ መን ይኹን እዩ? ትሕቲ ክርስቶስ፣ ትሕቲ ጎይታ ይኹን። ልዕሊ ጎይታ ኮይኑ፣ ልዕሊ ክርስቶስ ኮይኑ፣ ኣብ ቦታ ክርስቶስ ዘቐመጥካዮ እንተልዩ፣ ኩሉ ነገር ግን እንታይ እዩ? ግደፎ ንሱ። ምኽንያቱ ሓው ሓፍቲ፣ ውሉድ ሰብኣይ ሰበይቲ፣ ኩሉ ነገር ካብ መን ተዋሃብካዮ እዩ? ካብ ኣምላኽ ዝተዋሃብካዮ እዩ። እሞ ናብቶም ዝተዋሃብካዮም ዘይኮንካ ክትጥምትሲ፣ ናብቲ ወሃቢ ጠምት። ትሕቲ እቲ ወሃቢ እምበር ልዕሊ እቲ ወሃቢ ጌርካ ኣይትርኣዮም እምበር፣ ጽልኣዮም፣ ኣይትገደሰሎም፣ ተባኣሶም፣ ኣይትከናኸኖም ማለት ኣይኮነን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ኩሉ እዩ ዝኽእል። ኣምላኽና ኩሉ ኣለዎ። ኣምላኽና ድማ ኩሉ እዩ ዝገብር። ንሕና ግና እቲ ናይ ኣምላኽ ንሰብ ሂብናዮ። እቲ ቦታ ኣምላኽ ሰብ ኣቐሚጥናሉ። ይከኣሎ ኢልና ኣይደረፍናን ዲና? ይከኣሎ ጥራሕ ዘይኮነስ ኩሉ ዝከኣሎ ኢና ኢልና። ውጽኢት ናይዚ ድማ ንሪኦ ኣለና። ኣበይ ኣለና እሞ? ክኢልና እንታይ ገርና? ከም ሕብረተሰብ ከመይ ኣለና? ከም ህዝቢ ከመይ ኣለና? ከም ሃገር ከመይ ኣለና? ኩሉ ንኽእል፣ ኩሉ ዝከኣለና፣ ኩሉ ንገብር ኢልና ጨፊርና፣ ጨሪሕና፣ ተዛኒና፣ ነቲ ኩሉ ዝኽእል ኣምላኽ ኣይተድልን ኢኻ ኢልናዮ። ውጽኢቱ ድማ ንሪኦ ኣሎና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ እውን ናብቲ ዝከኣሎ እግዚኣብሔር፣ ናብቲ ኩሉ ዝኽእል እግዚኣብሔር፣ ናብቲ ኩሉ ዘቕንዕ እግዚኣብሔር፣ ናብ ኣምላኽ፣ ናብቲ ኸኣሊ ክንምለስ ሕጂ እውን ኣምላኽና ይደልየና ኣሎ። ኩሉ ምዃን ኣብይና፣ ኩሉ ይከኣልናዮን፣ ኩሉ ይጸበቐልናን፣ ኩሉ ይሰለጠናን፣ ኩሉ ድማ ኣይሰመረልናን። እንታይ ኮይንና? ነቲ ኩሉ ዝከኣሎ ኣምላኽ ንዕኡ ስለ ዘይሓዝና እምበር፣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ይከኣሎ ዝብል ስም ንመን ጥራሕ እዩ? ንኣምላኽ ጥራሕ እዩ። ንሕና ግና ደሪፍናሉ፣ ሳዕሲዕናሉ። እንሆ ድማ ሽግር ወግሐ ጸብሐ ምስ ስደት የሳዕስዓና። ኣብ ትንቢት ዳንኤል ምዕራፍ 4 ቁጽሪ 35፣ እቶም ኣብ ምድሪ ዝነብሩ ኩሎም ብእኡስ ከም ገለ እኳ ኣይቁጸሩን። ንሱ ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩን ከም ፍቓዱ እዩ ዝገብር። ንኢዱ ዝኽልክላ፣ ስለምንታይ እዚ እትገብር ክብሎ ዝኽእል እውን የሎን። ክብሪ ንኣምላኽ ይኹን። እምበኣር እቲ ኩሉ ዝኽእል ኣምላኽና ኣብ ምድሪ ዝነብሩ ኩሎምሲ ብእኡ ከም ገለ እኳ ኣይቁጸሩን እዮም። ንሱ ግና ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩ ኩሎምን ከም ፍቓዱ ዝገብር፣ ንኢዱ ንተግባሩ ስለምንታይ እዚ ትገብር ክብሎ ዝኽእል የልቦን እብለና ኣሎ። እሞ ኣምላኽና ናብዚ ተጠመትና ኣቦታት ኣዴታት ይሕሸና። ናብቲ ሰራዊት ሰማይን ኣብ ምድሪ ዝነብሩን ከም ፍቓዱ ዝገብር፣ ንኢዱ ኸልካሊ ዘይብላ፣ እንታይ ትገብር ኣለኻ ኢሉ ክሓቶ ወይ ድማ ክቃወሞ ዘይኽእል፣ ሕጂ እውን ናብኡ ንጠምት። ናብኡ ተጠሚትና ጎቢጡ ዘሎ ክቐንዓልና፣ መሪሩ ዘሎ ክጥዕመልና፣ ጸልሚቱ ዘሎ ክበርሃልና፣ ዓቐብ ኮይንና ዘሎ ጎልጎል ክኾነልና፣ ምኽኣሉ ስኢንና ዘለና ድማ ከም ቀሊል ክንክእሎ፣ ነቲ ኩሉ ዝኽእል ኣምላኽና ሕጂ እውን ናብኡ ንጠምት። ኣብ ወንጌል ሉቃስ ምዕራፍ 1 ቁጽሪ 36፣ 37፣ ገብርኤል መልኣኽ ነዴና ቅድስቲ ድንግል ማርያም ከበስራ ከሎ፣ ኣነ ድንግል እየ፣ እዚ ከመይ ገሩ ክኸውን ይኽእል ኢላ ንገብርኤል መልኣክ ክትምልሰሉ ከላ፣ ገብርኤል መልኣክ ግና እንታይ ኢልዋ? ኣብ ምዕራፍ 1 ሉቃስ ቁጽሪ 36፣ 37፣ እንሆ እታ ኤልሳቤጥ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ። እታ መኻን ትበሃል፣ እዚ ወርሒ እዚ ሳድሳያ እዩ በላ። ንኣምላኽ ዝሰኣኖ ነገር ስለ ዘየልቦ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ዝሰኣኖ ነገር የለን። ርሑቕ ቀረብኡ፣ ጸልማት ብርሃኑ፣ ኩሉ ትሑዝ ኣብ ኢዱ ከም ዝኾነ ፈሊጥና ተረዲእና፣ ይኹሎ እየ፣ መን ከማና፣ ንገብሮ ኢና ኢልና ከሲርና እምበር ኣይረባሕናን። ተሪፍና እምበር ኣይቀደምናን። እምበኣር ሕጂ እውን ንኣምላኽ ዝሰኣኖ ነገር ስለ ዘየልቦ፣ ሕጂ እውን ናብቲ ዝሰኣኖ ዘይብሉ ኣምላኽ ናብኡ ክንጥምት ይግብኣና። ኣቦና እዮብ እውን ብሃብቱ ምስ ተጠልመ፣ ደቁ ኩሎም ምስ ጠፍኡ፣ ሕማም ምስ በርትዐ፣ ብሰበይቱ ምስ ተጠልመ፣ እቶም ኣዕሩኽቱ መጺኦም ኣብ ክንዲ ዘጸናንዕዎ፣ ኩሉ ነገር ብሓጢኣቱ ከም ዝረኸቦ መሊሶም፣ ንቁስሉ ቁስሊ፣ ንሓዘኑ ድማ ሓዘን ምስ ኮንዎ፣ እቲ ካብ መገዲ እግዚኣብሔር ዘይወጸ፣ ንዓኻ ይከኣለካ ኢሉ ንስእነት፣ ንሓዘን፣ ንሕማም፣ ንጥልመት ሰበይቱ፣ ንጥልመት ኣዕሩኽቱ ስዒሩ ናብ ኣምላኽ ጥራሕ ናብቲ ኩሉ ዝኽእል እጥምት ስለ ዝነበረ፣ ኣብ መጽሓፍ እዮብ ምዕራፍ 42 ቁጽሪ 2 ኣቦና እዮብ እንታይ ኢሉ? ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦን እፈልጥ ኣለኹ። ክብሪ ንኣምላኽ ይኹን። ኩሉ ከም እትኽእልን፣ ኣምላኽና ኩሉ እዩ ዝኽእል። ነቲ ዝመደቦ ዝሓሰቦ ድማ ዝኽልክሎ ዋላ ሓደ የልቦን። ኣምላኽና ዝሓሰቦ ዝመደቦ እንተ ዘይገበረ ስለ ዘይክእል ኣይኮነን። እንታይ ደኣ ኣብ ቦታና ተዘየሊና? ንስኻ ኢኻ ኩሉ ትኽእል ኢልና ናብኡ ተዘይተጸጊዕና ግና እቲ ኣባና ክገብሮ ዝመደቦ ከይገበሮ ስቕ ክብል ይኽእል እዩ። ስለ ዘይክእል ደይኮነ፣ እንታይ ደኣ ንሕና ከም ዝኽእል፣ ንሕና ኩሉ ከም ዝገብር ኣሚንና ተደይጸኒሕና ክግበረልና ኣይክእልን እዩ። እሞ ኩሉ ከም እትኽእልን ነቲ ዝመደብካዮ ዝኽልክለካ ከም ዘየልቦ እፈልጥ ኣለኹ። እዚ ቃል እዚ ሎሚ ንሕና ኢና ክንብሎ ዘለና። እዚ ነቦና እዮብ ኣይኮነን ተጻሒፉ። ኣብ ኣቦና እዮብ ህያው ኮይኑ ተገይሩ እዩ። እዚ ሎሚ ንዓይ ንዓኹም እዩ ተጻሒፉ። እዚ ቃል እዚ ድማ ህያው እዩ። ኣብ ትንቢት ኤርምያስ እውን ምዕራፍ 32 ቁጽሪ 17፣ ኣታ እግዚኣብሔር ኣምላኽ፣ እንሆ በቲ ዓብዪ ሓይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ንስኻ ኢኻ፣ ንዓኻ ዘይከኣለካ ነገር የልቦን። ክብሪ ንኣምላኽ ይኹን። እንታይ ኮይኑ እዩ ደኣ ሎሚ ኩሉ ተሳኢንና፣ ኩሉ ከቢድና፣ ኩሉ ተዓጺና፣ ኩሉ ጸጊምና፣ ኩሉ ድማ ልዕሊ ዓቕምና ኮይኑ ዘሎ እንታይ ኮይኑ እዩ? ባዕለይ ይፈልጥ የጥፍኣና ኣሎ። ኩሉ ገብር እየ ይዕንቅፈና ኣሎ። ኩሉ ንኽእል ኢና ድማ መጻወድያ ኮይንና ኣሎ። ሎሚ ንሕና ዳግማይ ኤርምያስ ኮይንና፣ ኣታ እግዚኣብሔር ኣምላኽ፣ እንሆ በቲ ዓብዪ ሓይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ኢኻ፣ ንስኻ ኢኻ። ንዓኻ ዘይከኣለካ ነገር የልቦን ክንብሎ ይግብኣና። እቲ ኩሉ ምኽኣል ስኢንናዮ ዘለና፣ እቲ ኩሉ ምብጻሕ ስኢንናዮ ዘለና፣ ርኢና ጥራሕ ንተርፍ ዘለና፣ ዘሪእና ዘይነፍሪ፣ ወሊድና ዘይነዕቢ ዘይንልእኽ፣ ሰሪሕና ዘይነስልጥ ዘለና፣ ሓደ ነገር ጎዲልና ኣሎ። እሱ ድማ እቲ ኩሉ ዝኽእል፣ እቲ ሓያል፣ እቲ ብዝርጉሕ ቅልጽሙ ሰማይን ምድርን ዝገበረ፣ ኩሉ ድማ ዝከኣሎ ንዕኡ ኣይደለናዮን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከም ብውልቅና፣ ከም ህዝቢ፣ ከም ሃገር ክንፍወስ፣ ክንጥዒ፣ ክንባረኽ፣ ሰላም ክንረክብ ሎሚ እቲ ይከኣሎ ዝብል ንሕና ዝለበስናዮ ንዕኡ ደርቢና፣ ነቲ ኩሉ ዝኽእል እግዚኣብሔር ንዕኡ ንልበሶ። ልብና እሱ ቀመጦ፣ ኣእምሮና እሱ ግዝኣዮ፣ ሕልናና ድማ ብኡ ይሕሰብ፣ ብዕኡ የስተንትን እሞ ኩሉ ክጽብቐልና። ኣብ ትንቢት ኢሳያስ እውን ምዕራፍ 44 ቁጽሪ 24፣ እቲ ካብ ማህፀን ጀሚሩ ዝደኮነካ፣ እግዚኣብሄር ተበጃዊኻ ከምዚ ይብል ኣሎ፣ እቲ ኩሉ ዝገብር እግዚኣብሄር ኣነ እየ። ንሰማያት በይነይ ዝዝርግሖ፣ ብዘይ ደገፍ ከኣ ንምድሪ ዝኻስሶ ኣነ እየ። ክብሪ ንኣምላኽና ይኹን። እቲ ካብ ማህፀን ጀሚሩ እንታይ ዝደኮነካ፣ እግዚኣብሄር ተበጃዊኻ ከምዚ ይብል ኣሎ። ኣብ ማህፀን ደኳኒና ጥራሕ ኣይኮነን፣ ተበጃዊና እዩ ድማ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቅነ መስቀል፣ መስቀል ኢልና ከነኽብሮ ዝቐነና እኮ እንታይ ስለ ተገብረ እዩ? እቲ መስቀል ኣምላኽና ስለ ዝተበጀወና እኮ እዩ። መልክዕ መስቀል ደስ ኢልና፣ ጽባቐ መስቀል ደስ ኢልና ዲና ናብኡ ንጥምት? ኣይኮናን። ዋጋ ስለ ዝተኸፍሎ፣ ኣብኡ ስለ ተበጀወና፣ ናብቲ መስቀል ክንጥምት ከለና፣ ብዓይኒ ሕልና፣ ብዓይኒ መንፈስ፣ እቲ ተበጃዊና ኣብኡ ተሳኢሉ ክረኣየና እዩ። እሞ እቲ ካብ ማህፀን ጀሚሩ ዝደኮነካ እግዚኣብሄር ተበጃዊኻ ከምዚ ይብል ኣሎ፣ እቲ ኩሉ ዝገብር እግዚኣብሄር ኣምላክካ ኣነ እየ። ንሰማያት ክዝርግሕ ከለኹ ሓጋዚ፣ ካልኣይ፣ ሳልሳይ ኣይነበረንን። ብዘይ ደገፍ ከኣ ንምድሪ ዝኻስሶ እየ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ዝመስል ኣምላኽ ሒዝና ዶ ምጨነቐና? እዚ ዝመስል ኣምላኽ ሒዝና ዶ ብስቓይ ምነበርና? እዚ ዝመስል ኣምላኽ ሒዝና ዶ መዋእልና ምሉእ እህታ፣ ሓዘን፣ ስደት፣ መከራ መጋጠመና? ኣይምተገበአን። ግን ንሱ ምሳኻ ተዘየልዩ ኩሉ የጋጥመካ። ንዘይትኽእሎ ክእሎ እየ፣ ንዘይትገብሮ ድማ ገብሮ ኢልካ እንተ ደኣ ወጺኻ፣ ብጀካ ክሳራ መኽሰብ የለን። ብጀካ ውድቀት ድማ ትንሳኤ የልቦን። ሕጂ እውን ይኣክል ናብ ሰብ ተመርኮስናዮ፣ ይኣክል መን ከማና ዝበልናዮ፣ ይኣክል ኩሉ ንኽእል ኢና ንሕና ዝበልናዮ። እቲ ይከኣሎ ጥራሕ እኮ ከይተርፈና፣ ከይኣኽለና ድማስ ኩሉ ዝከኣሎ እኮ ኢና ኢልና። ኩሉ ዝከኣሎ ብጀካ መድሃኒ ኣለም የለን። ኩሉ ዝተርፎ ኢልና ተንደርፍሲ ኩሉ ዝከኣሎ ምሃበና ነይሩ። ኩሉ ዝከኣሎ ምስ በልና ገና በሉ ትኽእልዎ ተኾንኩም ሕለፍዎ፣ ገለ ዘይብልና ድማ ተሪፍና። ሕጂ እውን ክምብል በለ እምበር ኣይተደፍአን። በዚ ነገር እዚ ናብ ሓደ ኢድና ነዋጣውጠሉ የብልናን። ኩልና ኣብኡ ኣለና። ኩልና ኣብቲ መስመር ተጓዒዝና ኢና። ኩሉ ድማ ኣብቲ ጎደና ተመላሊስና ኢና። ሕጂ ግና እቲ ንሰብ ዘይከኣሎ ንኣምላኽ ይከኣሎ እዩ ኢልና ናብ ኣምላኽ እንምለሰሉ፣ ናብቲ ኩሉ ዝኽእል እንቐርበሉ ዘመንን ግዜን ወርሓትን ክንገብሮ ኣምላኽ ይሓግዘና። መዕጸዊ መልእኽትና ኣብ ኤፌሶን ምዕራፍ 6 ቁጽሪ 10፣ ብዝተረፈ ኣሕዋተይ ብጎይታን ብጽንዓት ሓይሉን በርትዑ። ብዘይ ጎይታን ብዘይ ጽንዓት ሓይሉ ናቱን ሓንቲ ነገር ክንገብር ኣይንኽእልን ኢና። ክንብርትዕ፣ ክንጸንዕ፣ ክንሕይል እምበኣር እንታይ ንግበር? ናብቲ ኩሉ ዝኽእል ኣምላኽና ናብኡ ንመለስ። ሸፈተ ልብና ካልእ ተቐሚጥዎ ዘሎ ውሽጥና ነቲ ኩሉ ዝኽእል ኣምላክ ከነቐምጠሉ፣ ናብቲ ኩሉ ዝኽእል ኣምላኽ ድማ ከነስተብህለሉ መድኃኔ ዓለም ንኹልና ይርድኣና። ንሕና ኩሉ ትኽእል ኢኻ እሞ ኢልና ናብኡ ጥራሕ ነውድቆ። ኣቱም እትጽዕሩን ጾር ዝኸበደኩምን ኩልኹም ናባይ ንዑ ከዕርፈኩም። እቲ ኩሉ ዝኽእል ኣምላኽና እምበኣር ንኹልና ዝኸውን መዕረፊ ኣለዎ። ንኹልና ዝኸውን ሰላም ኣለዎ። ንኹልና ዝኸውን ድማ ውሽጣዊ ዕረፍቲ ኣለዎ። እሞ ናብኡ ክንጥምት ኣምላኽና እምነት ይወስኸና። ብጀካ ንሱ ካልእ ዝኽእል ከም ዘየልቦ፣ እንተ ኸኣልና እውን ካብቲ ዘኽኣለና ንሱ እምበር ንሕና ብዘይ ብእኡ ሓንቲ ነገር ከም ዘይንገብር ፈሊጥና ተረዲእና፣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ ኢልና ኩሉ ነገርና፣ ናይ ውልቅና፣ ናይ ስድራና፣ ናይ ደቅና፣ ናይ ቤተ ክርስቲያንና፣ ናይ ህዝብና፣ ናይ ሃገርና፣ ናይ ጎረባብትና፣ ናይ ዓለምና ኩሉ ናብ ኣምላኽ፣ ናብቲ ኩሉ ዝኽእል ሒዝናዮ ክንመጽእ ንኹልና እምነት ይወስኸና። ኣምላኽ ኣይከብዶን እዩ። ናይ ክንደይ ክጸውር ኣይብልን እዩ። ኣቱም እትጽዕሩን ጾር ዝኸበደኩምን ኩልኹም ናባይ ንዑ ከዕርፈኩም። ኣብ ኣምላኽና ባርያን ጭዋን፣ ኣይሁዳውን ጽርኣውን፣ ቀይሕን ጸሊምን የለን። ኩልና ብኢዱ ዝተደኮና፣ ኩልና ድማ ናቱ ስርሓት ኢና እሞ፣ ብጀካ ንስኻ ኩሉ ዝኽእል የልቦን ኢልና ናብኡ ክንቀርብ ኣምላኽና ንኹልና እምነት ይወስኸና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣርእስትና እቲ ንሰብ ዘይከኣሎ ንኣምላኽ ይከኣሎ እዩ እሞ፣ ይከኣሎ ንሱ ጥራሕ እሞኒ፣ ኩሉ ዘይንኽእሎ ናብኡ፣ ኩሉ ዝኸበደና ድማ ናብ ኣምላኽ ከነቕርቦ ንኹልና እምነት ሓይሊ ይወስኸና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ኣምላኽ ጽን ኢሉ ይስማዕኹም። ክብሪ ንኣምላኽ ይኹን። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርክ ጉባኤና፣ ባርክ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። መድኃኔ ዓለም ኣድሒኑና ብዘይህሱ ቃሉ፣ መድኃኔ ዓለም ኣድሒኑና ብዘይህሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይህሱ ቃሉ። ደስ ይበለና፣ ደስ ይበለና፣ እልል በሉ። ኣሜን። እልል በሉ። ኣሜን። ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ። ኣሜን። እልል በሉ። ኣሜን። ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ። ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ ኣሜን፣ እልል በሉ ኣሜን። ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ። ኣድሒኑና ብዘይሕሱ ቃሉ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናብኣ፣ ካብ ምኡማት ክጠፍእ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምኡማት ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምኡማተይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ሕጉስ ተሎ ይዘምር፣ ጸቦ ተሎ ድማ ጸሊልካና ኢኻ እሞ፣ ኣብ ሓጎስና ብመዝሙር ነመስግነካ። ተጸበበና ተደለና ድማ፣ ኩሉ እትኽእል ኩሉ ከም ዘለካ ፈሊጥና፣ ናባኻ ናብ እትኽእል ኣምላኽ ብእምነት ክንቀርበካ እስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ እስኻ ኩሉ እትኽእል፣ ኩሉ እትገብር፣ ኩሉ ዘለካ ኢኻ እሞ፣ ናባኻ ዝጥምታ የዒንቲ፣ ንዓኻ ዝግዛእ ሕልና፣ ንዓኻ ዘንግስ ልቢ ሃበና። ኣሜን። ቅዱስ እግዚኣብሔር ኣምላኽና፣ ንዓኻ ንኹሉ እትኽእል ኣምላኽ ተሒዝና፣ ሰሪሕና ነስልጥ፣ ተዛሪብና ነስምዕ፣ ዘሪእና ነፍሪ፣ ወሊድና ድማ ከነዕቢ ንኽእል ኢና እሞ፣ ኣምላኽና፣ ኩሉ ንኽእል እናመሰለና፣ ካባኻ ዝረሓቕናሉ ግዜ ይኣክል ኢልካ፣ ናባኻ ናብ እትኽእል እንቐርበሉ ግዜ ግበረልና። ኣሜን። ልቢ ሃበና። ኣሜን። ምስትውዓል ዓድለና። ኣሜን። ኩሉ ተሳኢንና፣ ኩሉ ከቢድና ዘሎ፣ ንዓኻ ስለ ዘይረኸብናካ፣ ንዓኻ ስለ ዝሰኣንናካ ጥራሕ እዩ። ደሊና ስኢንናካ ዘይኮንና ድማ ኣይደለናካን። እሞ ሕጂ ንዓኻ እንደልየሉ ዘመን ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብተፈላለየ ኩርናዓት ዓለም፣ ኣብ ዓለምና እንሪኦ ዘለና ኩሉ ሕማቕ ነገር፣ ኣምላኽና ንስኻ ኣርሕቐልና። ኣሜን። ብዓይኒ ምሕረትካ ጠምተልና፣ ሰላምካ ኣውርደልና። ኣሜን። ነዚ ኣብ መንጎ መናእሰይ ኣሕዋትና ዘሎ ጎንፂ ድማ ኣምላኽና ንስኻ ንኹሎም ልቢ ሃበልና። ኣሜን። ኣሕዋቶም ከውድቑ ዘይኮነስ ዝወደቐ ሓዎም ከልዕሉ ልቢ ሃበልና። ኣሜን። ቅዱስ እግዚኣብሔር ኣምላኽና ዝኣሊ፣ ዝጥርንፍ፣ ብቕንዕና ዝመርሕ ዝሕብሕብ መራሒ ድማ ሃበና። ኣሜን። ነዞም ትማሊ 10 ዓመቶም ኣብ ባሕሪ ጠሊቖም፣ ከም ክዳን ተዓጺፎም፣ ኣብ ክሎዜት ተቐሚጦም ዘለዉ ድማ ነብሶም ተቐበል። ኣሜን። ነቶም ዘይቀበጹ፣ ክሳዕ ሕጂ ኣብ ሓዘን ዘለዉ ወለዶም፣ ውሉዶም፣ ኣሕዋቶም፣ ቤተሰቦም ድማ ምጽንናዕ ካባኻ እዩ እሞ፣ እስኻ ኣጸናንዓልና። ኣሜን። ሕጂ እውን ኣምላኽና፣ እቲ መደድ ድሕሬና እምበር ኣይተረፈናን ኣሎ እሞ፣ እስኻ ይኣክል በለና። ኣሜን። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ኣብ ሕማም ዘለዉ ብጸሎት ዘኩርና ዝበሉና፣ ኣስማቶም ትፈልጦም፣ ሕማሞም እውን ትፈልጥ ኢኻ እሞ፣ ንኹሎም ንስኻ ብዓይኒ ምሕረትካ ጠምተልና። ኣብ ሓዘን ዘለዉ ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና፣ ኩሉ ዝወለደ የሐጉሰልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ከምዚ ናብ ቤትካ ብደሓን ብሰላም ዝኣኻኸብካና ነናብ ቤትና ድማ ብደሓነ ሰላም እትወና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ኦሮንስ አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰይነ ኩላን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ከማሁ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።